ክትብሊ፣ ጠቕሙን ዘይጠቕሙን መፂኦም ናትኪ ቅንኣት እዮም። ንስኺ ተውድቕያ ስለ ዘለኺ ሓሲዶምልኪ። ጎራሕ ኩኒ። ተረዲኸኒ ጓል ኣላ ዓደይ? ጎራሕ ኩኒ። ያ እሳ እያ እኮ፣ እሳ እያ እኮ፣ ዋና እኮ እሳ እያ ደኪማትኒ። ያ ንሳ እያ ትልክመኪ ዘላ። ንሳ ለባም ለባም ደቂ ኤረይ እዚኣ ትእተዋ። ረሳሕ ድቓላ እያ እሳ ንገረኪ። ደቂ ኤረይ ንዓይ ቀርቡ። ደቂ ኤረይ፣ ደቂ ኤረይ። ረሳሕ ደጋል። ትሓሊ እንተትኸውን ንሓብትኺ ዘይትሓሊ። እዚኣ ረሳሕ። ጥፍኣት ዓለም። ፎ! ኣነ ጓል ኣሉላ ኣብ ኣፍኪ ክዛረበኪ፣ ምሽ ዶ እስኺ ኣብ ቲክቶክ ዝፈልጠኪ ንሓደ ዘይፈልጦ ኤርትራዊ ኣብዚ ተናኺርኪዮ ኣነ ኣኽንጥረኪ። እዚኣ ትፈልጥያ። ያ ይፈልጠካ እየ። ኣብ ጎንኺ ክትከውን ነይርዋ እዚኣ ረሳሕ ደጋል። ያ ሓንቲ ነገር ግን ክነግረኪ ጓል ኣሉላ ሓብተይ፣ ንስኺ ጓል ኣሉላ፣ ኣቲ ጓል ኣሉላ ሓብተይ፣ ንስኺ ኢንጆይ ተግብሪ ሰብ፣ ከም በዓል ዓለም ቦሻዕ ሓማይት ኣይኮንኪ። እስኺ ዝመስለኪ ትዛረቢ፣ ተገደደ ከማንስ ንሕዋትኪ ትሕግዚ ኢኺ። ፈልጠኪ እየ። ሓቀይ? ንሕዋትኪ ትሕግዚ፣ ጽጉማት ትሕግዚ። እዚኣ ረሳሕ ደጋል ዓለም ቦሻዕ ሓደ መዓልቲ ሰብ ኣደይባ ክትሕግዝ ሪኣ ኣይፈልጥን እየ። ከም ሰብ መጠን። ኣነ ከማን ንተጋሩ ሕግዝ ኣብ ገዛ የምፅኤ። ትፈልጢ ዶ? ይፈልጥዎ። እዚኣ ረሳሕ ድቓላ እንኳ ዶ ክንዳኺ ክንዲ ፅፍረይ ከማን ኣይትመፅን እያ ንሕዋታ ክነግረኪ። ኣነ ንሕዋታ ሕግዝ ኣላ በንፃሩ። እዚኣ ረሳሕ ደጋል። በጀካ ምልማን፣ በጀካ ክስቶ ከምዚ ገይርለይ፣ በጀካ ክስቶ ሃበኒ፣ ክስቶ ከምዚ፣ እንታይ ትፈልጥ እዚኣ? እዚኣ ከዓኒ ናትኪ እስኺ ፅቡቕ መንገዲ ስለ ዘለኺ፣ ተዓብዪ ስለ ዘለኺ፣ ንዓኺ ባይታ ከተውርድ ኢላ እያ ትገብሮ ዘላ። እዚ ክትክእል ኣለኪ። ኤርትራዊ ፈትዩ ይሕግዘኪ፣ ከይፈተወ ከዓ ርሕቐኪ። እዚ 44 ነጥቢ። እንዲኸኒ እዚ ንሳ ትገብሮ ዘላ ለሓስሓስ እንዳበለት ንባዕሉ ጉዳይ እድሪስ ኣብ መንጎ ጠልጠል ኢሉ ዘሎ እዚ ሓሳዊ ረሳሕ ድቓላ ከይተሰጎጎ ተሰጉጎ ኢሉ ንግብፂ ከይዱ ዘሎ ዝረሳሕ ወዲ ሸርሙጣ ሰበይቱ ግብፂ ስለ ዘላ ንሕና ክነግረኪ ኣብዚ ኣብ ኤውሮጳ ክነግረኪ እንድሕር ክትስጎግ ኮይንካ ካብ ብእዝንኻ ሒዞም እዮም ዓድኻ ዝመልሱኻ ኤውሮጳውያን ክነግረኪ። ሓደ ሰብ ክስጎግ ኪድ ንዓድኻ ክበሃል እንተኮይኑ ደኣ እሞ ኪድ ንግብፂ ክበሃል እንተኮይኑ ደኣ እሞ ወረቐት ኣለዎ ማለት እኮ እዩ። ተረዲግኒ? ወረቐት ኣለዎ። ሓደ ሰብ እንድሕር ንግብፂ ኮይዱ ክነብር ዝኽእል እንተኮይኑ እዚ ሰብ እዚ ወረቐት መገየሺ ኣለዎ። ስለዚ እዚ ሰብ እዚ ኣይተጠረዘን። ደናቑር ኣይትኹኑ። ክፃወተልኩም እዩ ዘሎ። እዚ ኸ ኣብ ዘይትኣትውዮ ነገር ኣይትእተዊ። ምጥራዝ ንሕና ኣብ ኤሮፓ ፅቡቅ ጌርና ንፈልጦ። ኤሮፓ ትቕመጡ ሰባት ሓደ ሓደ ፀሓፉለይ። እሱ ዘይኮነ እቲ ሓቂ። ኣብ ኤሮፓ ክጥርዙኻ እንተኮይኖም እዚ ወረቐት ዘይብልካ ክትከውን ኣለካ። ኤሮፓዊ ምስ ወረቐትካ ንዓ ውፃልና እዚ ፓስፖርት ናይ ሃገርና እሞ፣ እስኻ ኣብዚ ሃገር ተቐመጥ። ኣዋ፣ ኣነ ኣብ ዓዲ እንግሊዝ ኣለኹ፣ ክቕመጥ ኣለኹ። ፓስፖርት ናይ ዓዲ እንግሊዝ ኣለኒ። ኣነ እንድሕር ኣብ ምስጓግን ዘይምስጓግን ምልክት ሕቶ እንድሕር ኣለኹ፣ ወረቐት ዘይህልወኒ ክኸውን ክኽእል ኣለኹ። ሓደ ወረቐት ዘለዎ ኣብ ምስጓግን ዘይምስጓግን ምልክት ሕቶ ኣይኣቱን እዩ። ክትፈልጥዋ ዘለኩም እዚኣ። ሓደ ዘይብሎ ወረቐት እዩ ምስጓግን ዘይምስጓግን ዝኣቱ። ኣብ ምስጓግን ዘይምስጓግን ምልክት ሕቶ እንተኣቲኻ ከዓ ክሰጉኻ እንተኮይኖም ሓፍ ኣቢሎም መዓልትን ግዜን ከይነገሩ ብእዝንኻ ኣልዒሎም እዮም ዝወስዱኻ። ጓል ኣሉላ ከዓ ከም ቀደምኪ ጌም ክትፃወቲ፣ ኦኬ፣ ኦኬ ብራዘር፣ ጌም ክትፃወቲ ከም ቀደምኪ ጓል ኣሉላ ሓብተይ፣ ሰምዕኒ ኣለኺ? ከም ቀደምኪ ኩኒ። ሰሚዕኒ ጓል ኣሉላ ሓብተይ፣ ከም ቀደምኪ ኩኒ። ናይ ሰብ ኣየገድስኪ። ሰብ ሎሚ ፈትወካ፣ ፅባሕ ነቕፈካ እዩ። ተረዲእኒ? ሰብ ከዓኒ ብጃጅ ዝገበረካ እዩ ዝኸይድ። ሕጂ ንኣብነት እድሪስን ዓለም ቦሻዕን ጃጅ ገይሮም ምሽ በቃ በዝን በዝን ኮይኖም ከውፁኺ። እዚኣ ትእተኹም በልዮም። መጀመርያ እንተኾንኪ እዚ እድሪስ ረሳሕ ድቓላ ከምኡ ረሳሕ ሰብ የለን። ኣግድ ቢለ ክነግረኪ። ተመን እዩ። ናይ መወዳእታ ተመን እዩ። ቀቢላ ጥራይ እዮም ዝሕግዝዎ ክነግረኪ። ቀቢላ። ትፈልጢ ቀቢላ? ቀቢላ እዮም ዝሕግዝዎ ዝረሳሕ ድቓላ። ፅቡቅ ጌርና ኢና ንፈልጦ። ካልኣይ እዚኣ ረሳሕ ድቓላ ዓለም ቦሻዕ ከዓኒ እዚ ብልዕሊ ክትገብሮ ዘላ ከም ሓብታ መጠን ክትከላኸልክ ነይርዋ እምበር እዚኣ ረሳሕ ድቓላ ብገንዘብ ኤርትራውያን ስለ ትነብር ዘላ ረሳሕ ሸርሙጣ ኣብ ርእሲ ኣኻ ኣለኹ ኣነ ክነግረኪ። ኣብ ርእሲ ኣለኹ። ዋላ ኣይዛረብ ኣብ ርእሲ ኣለኹ። እንታይ ይገብር ኣነ ኣብ ርእሲ ኣለኹ። እዚኣ ረሳሕ ኣመንዝራ። ትማል ትማል ዘይኮነ በዓል ወዲ ሽራሮ ፈንፊኖማ ዝኸዱ። ፈንፍንቲ። ድቓላ። ረሳሕ። ሕጂ ንስኺ ኸዓ ዝመስለኪ ዝገብሪ። እልጌ በዓል እድሪስ ከምዚልኒ ዓለም በሻዕ ከሚላ ተፃወቲ ጌምኪ እንጆይ ግበሪ። ናይ ሰብኣይ ግድስኪ ጓል ሓብተይ ረዲኽኒ። እስኺ በንፃሩ ክነግረኪ በቲ ዝስማዓኪ ልብኺ ዝብለኪ ማለት እዩ። ድሕሪ ተጋጊ ኮንኪ ኣነ ኣይፈልጦን እየ እቲ ምስር ጫፍ ጫፍ ጥራይ ርየ ጃጅ ክገብሩ ክርእዮም ጃጅ ክገብሩ ንማንም ሰብ ከዓ ኣይፍቅደሎምኒ። ዲኻ ኣለኸ እዚኣ ጥራይ ጃጅ ክገብሩ ስለ ዝረእኹም ንስኺ ጓል ሓብተይ ከም ቀደም ክመፂኺ ተፃወቲ ጌምኪ ሰሓቂ ከምቲ ንሕዋት ክትሕግዝዮ ከዓኒ ንእግዚኣብሔር ኣምላኽ ስለ ዝኾነ ፅቡቕ ንኣምላኽ ስለ ዝኾነ ንስኺ ጠፊእኺ ክንደይ ኣለዉ ፅጉማት ካባኺ ዝጠፉ እስኺ ጠፊእ በቲ ንስኺ ትፈልጥዮም ማለት እዩ። ስለዚ ንሕዋትኪ ኩኒ ከም ቀደምኪ ኣጆኺ ቅናት ክሸጥ ኣቢልኪ ክነገረኪ ሜድያኹም እዩ። ኣነ ክነገረኪ ስጋብ ክሕነቕ ዘብፅሑለይ ግዜ ነይሩ ሜድያ ትምህርቲ ክበኪ ስጋብ ተጨኒቐስ ገመድ ዝሰቐልኩሉ ግዜ ነይሩ። ትፈልጢ ዶ? ማዕረ ከምዚ በፂሐ ነይረ። እቲ ንዓይ ሕማቕ ዝሓስበለይ ሕማቕ ሓስበሉ፣ ፅቡቕ ዝሓስበለይ ካብ ፅቡቕ ሓስበሉ። ፀሪፋ ገለ ክድ እድሪስ ኣበይ ድዩ ዘሎ ረሳሕ ድቓላ እድሪስ። ሓብትኹም ኣኽብሩ። ንስታይ ኣነ ሕሙማት ኣሕዋትኩም ፅጉማት ኣሕዋትኩም ተኽብረልኩም ነበረ። ሓብትኹም ኣኽብሩ። ኣነ እብለኩም ኣለኹ ኣብ ቅድሚ ሚኮ ኣሎ እዚኣ ላዕሊ ልዕሊ ሚኮ ይትቐርበኒ ንዓይ ኣብ ቅድሚ ኣፍኩም እነግረኩም። ምስ ሚኮ እንድሕር ነገር ጀሚራ የንጥራ። ከምኡ ከዓ ክትኮኑ ኣለኩም። ምስ ሓውኹም ነገር ዝጀመረ ተንጥርዎ። ኢልኩም ለሓስሓስ መሓስሓስ ወኻሮ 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 እንታይ ገይራትኩም? ንሳ ዘይኮነት ናይ ጎንኹም ነይራ ትማል ትማል። ንሳ ዘይኮነት ናይ ሕሙማት ኣሕዋት ዓለም ቦሻ ታብታብ እናበላ በዓል እድሪስ ታብታብ እናበሉ እድሪስ ትማል ትማል ዋ ኣምሓራይ እኳ እዩ ነይሩ ትማል ትማል እድሪስ በናተች በማርያች እኳ እዩ ዝብል ነይሩ። ረሳሕ ድቓላ ሰብኩም ፍለጡ። ቦሽቦሽ ሃፍቲ ዓርከይ ያ ገለ በላ በጃኹም ቦሽቦሽ ሃፍቲ ገለ በላ። ኣነ ኣብ ጉዳይ ናይ ትግራይ ኣቱን እየ ዝዓርከይ። ያ ጉዳይና ኣይኮነን እሱ 44 ቅቡል እዩ። ጉዳይ ኣይኮነን። ያ ሓቂ ና ግን ሞራል ሃባ ኣጆኺ በላ ያ ክጋፍዑ ኣለዉ። ሰብ ዳ ትግደስ የብለን። ያ Who cares? ሰሚዕኒ ጓል ፅፍፍቲ ዘረባ እዩ ተዛሪቡ። ኣብ ጉዳይ ግማት እነይ ግን ሰሚዕኒ ኣብዚ ገዛ ከማኹኑ ከማኹኑ ጋይስ። ያ እቲኦም ኣብዚ የእትወኩም ትኣትዉ ዘለኹም ኣብዚ የእትወኩም ኣይትእትዉ። እቶም ዝእትወኩም ጉዛይ ትንቕንቑ ከዓ ንሓዋትኩም ሓወይ ሓብተይ በሉ። ጓል ዓይኒ ኣነ ኣብ ቅድሚ ኣምላኽ እንታይ ኣደንጊፅክኒ። ኣብ ቅድሚ ኣምላኽ ዘይግባኣኪ ሰብ ኢኺ። ምስኪን ኢኺ። ተንኮል የብልክን። I don't know። እንዴ ኣነ ረሳሓት ደጋላ ኣነ who cares ጥራይ ዘእትዎ ሰብ የእቱኒ። Who cares እዩ ዘእቱ። ኢላ ዓርከይ ግራንድ። Thank you ዓርከይ። ያ who cares ሓወይ እንታይ እስከ ዛረብ ረዲእኻና። ኣነ ሓቂ ምዝራብ ተረዲእካ ተረዲእካ። ሕጂ እንታይ ድዩ ሚላ ዓርከይ ኩሉ ግዜ ንስኻ እኮ ኣብ ጎኒ ውፅዓት ስለ ዝኾንካ ኢኻ እምበር ኣነ ሕጂ ጓል ኣሉላሲ በቲ ትዛረቦ ምስ ናይ እድሪስ ገለ መለ ናይ ሕሉፍ ገለ ሓቂ ዘረባ ማራ ክስታይ ተብል ኢኻ ስምዓካ እዩ ገለ በቲ ትዛረቦ ንሳ ግን። ኣይ ኖ ጉዳይና ኣይኮነን። ኣነ ድሓር ግን እዎ እዎ ድሓር ግን ከምዚ ምሻሎ ኩሉ ሰብ ከዓ ንዓ ቸብ ክብላ ከሎ ገለ መለ ያ የስምዓካ ንእሽተይ ነገራት ገለ ገለ ከዓ ይስምዓካ ገለ። ጓል ኣሉላ ሓቂ እንታይ ትገብሪ መስለኪ? ንዓኺ እዞም ሰባት እዚኦም ኣብ ህይወትኪ ወላ ሓንቲ ወላ ገዛ ክራይ ጎዲልክስ ኣይካፍሉኽን እዮም። ተረዲኽኒ? That's why እንታይ ትገብርለኪ መስለኪ? እቲ ትገብርዮ ዝነበርኪ ቅድሚ ሕጂ ኩሉ ግበርዮ። ከም ሲስተር መጠን ኣነ ሓቂ ዘረባ ኣይሕስወክን እየ። ቅድመኺ ብዙሕ ሕማቕ ተሰማዓኒ ነገራት ነይሩ ገለ ገለ ማለት እዩ። ግን ሓደ ሰብ ከዓ ዳውን ክገብሮ ከለዎ ክትርኢ ከለካ ገለ ሓቂ ዘረባ ይስምዓካ እዩ ብጣዕሚ ማለት እዩ። ካብ ተተረፈስ ጠላታ ናይ ሎሚ መዓንቲ ቪድዮ ከማን ርእያ ነይራ። እታ ዝገበርክያ ፅቡቅ ነገር ገለ ቤተክርስትያን ገለ መለክታይ ዝገበርክዮ ማለት እዩ። That's why ትገብርዮ ነበርኪ ብምሉእ ደው ተቢልክዮ ዕላመን ሃሪመን ኣለዋ ማለት እዩ። ተረዲኸኒ? ወይ ዕላሞም ሃሪሞም ኣለዉ። ከይትምልስለን ከይትምልስለን። ኣይትመልስለን። ተኺልኪ ብሎክ ኢልክዮ። ኣነ ኣለኹ ብዚ ክፈቲ ገዛኺ እንጆይ ግበሪ። ኣጆኺ ጓል ኣሉላ ሓብተይ ኣብ ቅድሚ ኣምላኽ ከይትግደስለን እዚአን ሓሳዳት ናይ በለን በዓል ዓለም ቦሻ ተንኮለኛ ናይ ተንኮለኛታት እየን እዚአን። ፈልጠን እየ ፅቡቅ ገይረ ናይ ከምዚአን ኣነ ፅቡቅ ገይረ ምስጢረን ዝፈልጠን። ብጊፍቲ ትጥበራ ሰብ እኮ ፀላኹ እያ። ያ ጓል ኣለኹም ይኮነት ናቶም ሰባት። ኣይኮነትን፣ ግርህነት ኣለዋ ብጣዕሚ። ወላ ንሳ ሓቂ ዘረባ ገለ ስምዒት ጥራይ ንሶ ጓል ኣሉላ ክነግረኪ ኣብዚኣ ሲስተረይ ሓንቲ ክትጥንቀቐላ ደለኪ። በቃ ኣብቲ ድሕርኡኺ ሰባት ሲ ይብለኪ ኣለኹ ወላ ብዘየገድስ ማለት እዩ። ብስምዒት ተዛረብዮ ዘረባ ንስኺ ኣብኡ ጥራይ ክትጥንቀቕ ኣለኪ ማለት እዩ። ፅባሕ ንግሆ ንዓኺ ከጣዕሰኪ ብዙሓት ሰባት ነታ ንስኺ ሕማቕ ትዛረብያ ምስቲ ህዝቢ ሲ ወላ መርቀክን ኢለኺ እንድኺ ምሽ ደቂ ዓደይ ገለ ክትብልስ ደቂ ኤረይ ገለ ኢሉ ምሽ መርቀኩ ምሽ ገለ መለ ገለ ጋላ ዓይኒ ጋላ ኣላ ዓይኒ። ሕጂ እንታይ እዩ ወላ ሓንቲ ነገር ኣብ ውሽጥኺ ስለ ደይብልኪ እዩ ተረዲእኽኒ። ስለዚ እታ ዕላምኦም እንታይ እዩ? ንስኺ በቃ ሕማቕ ነገር ብዛዕባና ክትዛረቢ ከለኺ ድዩ ብዛዕባ ሕብረተሰብካ ሕማቕ ነገር ክትዛረቢ ከለኺ ገለ መለ ሸር ተባሂሉ ሽዑ ንዓኺ ከሰራጥዩኺ እዮም። እቲ ቪድዮ 10 ግዜ ሸር እናበሉ who knows እቶም ጃምዓት ክትብልየን ንሰን ሪከርድ ገይረን ናብቲ ባዶ ሓደ ዶ ናብ ገለ ዶ ናብ ካልእ ሰዲዮም ይኾኑ ማለት እዩ። ተረዲኽኒ? ኣብዚኣ ጥራይ ተጠንቀቂ ኣላ ትገብርዮ ዝነበርኪ ደው ኣይተብልዮ። ኣነ ኣብ ቅድሚ ኣምላኽ ሲ እንታይ ኣነ ደሐዝነኒ ናይቲ ዓለም ቦሻዕ እንታይ እስከ ደሐዝነኒስ እቲ ዓለም ቦሻዕ ትግራወይቲ ተባሂላስ ኤርትራውያን እያ ክተፅርፋ ከላ ከምዚ ክገብረኒ ኩሉ ሰብ። እቲኣ ቢዝነስ እቲኣ ዋና እሞ ሰብ ድያ ቦሻዕ ትበሃል ንሳ እኮ ሕጂ። ኣነ ስጋ እዛ ማዕተበ ይብሎ። ኢላታ እንድያ ነይረን ኢላታ እኮ ንስኺ ቢዝነስ ክትገብር ዘለኺ ገለገለ ኢልክያ ክገባላ ሕና ነርና ኢና ገለ ሕማቅ ተሰሚዕና በቲ በቲ ግን ነገራት ቀስ ኢልካ ተሪእኻዮ ግን ርዳእካ እዩ ፊልሙ ማለት እዩ ይርዳእካ እዩ። ንመን ጃላ ኣውፂኦም ንመን ንባዕሎም ክረብሑ ብዛዕባኡስ ብዙሕ ነገራት ተዛሪበ እያ ብድሕረኸ። ስለዚ ጓል ኣሉላ ጌም ተፃወቲ ከም ዝተቐይሞም ለዮም ዶ ከምዚ ደዮም ዶ ገለ መለ ኣይትበሊ። ተኽኢልኪ ኖርማል ከማን ኣላ ፋቻ ኢልኪ ኣላ ፋቻ ኢልኪ ከማን ቪድዮ ሰሪሕኪ ገለሲ ኣነ ዝገበርኩ ሕማቕ ነገራት ዘረባ ሕማቕ ተሰሚዕኩም እንተ ደኣ ኮይኑ ይቕሬታ ኢልኪ ዋይ ለካ ከምዚ ኢላ ከላ እያ እሞ ገለ መለ ገለ ክብላኺ እየን። ሕምቀት ኣይኮነን ሰው ርዳእ እኳ እዩ። ኩሉ ሰብ ርድኦ እኳ እዩ። Who cares? እንታይ ኢሎም ከምኡ ገብሩ ኣለዉ? እንታይ ኮይኖም ጃጅ ገብሩ? ኣነ ሕጂ ከም ጌመር መጠን ርዳእኒ። ከም ጌመር መጠን ብጣዕሚ እዩ ዝርዳእኒ። ኣነ ብለካ ኣለኹ፣ ሓንቲ ነገር ኣላ ኣብ ሂወተይ ደስ ዝብለኒ ነገር መኩም። ኣብ ሂወተይ ቅንዕና ተሰማዕኒ እየ ዝዛረብ ኣነ። ከምዚ ሓሲበ ካልእ ለይግለ ይኮንኩ። ተሰማዕኒ። ሆፕ ብላ። እቲ ሰብ ከዓኒ ካበይ እያ ጀሚራ እዚኣ ዘረባ እዚኣ ከምኡ ብላ ኣሎ ኢሉ ትዕዘበኒ ፀንሐ ስለ ዘስተውዕለላ እንታይ እያ መጀመርያን መወዳእታን ፅቡቅ ገይረ ትሕዛ። መን እዩ ካብ መወዳእታ ባዕሉ ጃላ ትወፅእ? ርዲኻኒ? ሕጂ ዋላ ንዓይ ኣብዚ ከምዚ ብዙሕ ነገር ይርአ፣ ብዙሕ ፈተነ ይርአ። ሕጂ እዚኣ ሰብ እዚኣ ከዓ፣ ኣነ ከም ዝሪኣ ዘለኹ ሕጂ ኣብዚ ግዜ እዚ፣ እንታይ እስከ፣ ዘሕዝነኒ ኣብ ናይ ጓል ኣሉላስ በዓል ማኑ ድዮም ሻንሻይን ድያ ገለ ትበሃል ሓሙሽተ ሰለስተ ሰብ ሒዛ ትውዕል ኣብቲ ገዛ። መፂኺ ተላሊኽና ክብልዋ ከለውስ ብሮ መን እዮም እዚኣ ኣበይ ትፈልጦም እዚኣ ከይዳ ኣብኡ ክትላለዮም? ገሊኦም ሲ እልፊ ደቂ ሸርሙጣ ሚላ ዓርከይ ሳክት ወላ ናይ 3000 ገለ ጊፍት ተሰደዱ ነቲ ሰብ ዝወነንዎ ዝመስሎም ሰባት ኣለዉ። ፈቲኻ ትገብሮ ነገር ዓመፅ ኣብ ክስታይ ትገብሮ ማለት እዩ። እቲ እንድሪስ ከዓ ተመን እዩ። ኣነ ወላዲተይ ተመን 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 ተመን። ስራ በቃ ንሱ መግለፂ የብሉን። I don't know በቃ እንደ ሚላ ዓርከይ ስኻ ትፈልጦ ንዑ እምበር ነዚ ሰብ ዳ ንሱ ንሒጥዎ ዳ ንሒጥዎ። ተመን በቃ ኣለኹ ተመን ከምኡ ተመን የለን ክነግረካ። ኣነ ሕቶ ደልኒ ካብቲ ዝነበሮ ዓዲሲ ኣብቲ ዝነበሮ ዓዲስ ወረቐት ንሃሊ ወረቐት እንድሕር ሃልይዎስ ንኤርትራ ክጥረዝ ተኮይኑሲ ብኣየር ገይሩ እዩ ዝጥረዝ በሎ። Of course ክነግረኪ ኣብዛ ዓዲ ጓል ኣሉላ ኣብ ኤሮጳ ከመይ መሲልኪ? መጀመርያ ኣብ ምጥራዝ ትበፅሕ እንተኮይንካ ወረቐት ዘይብልካ ኢኻ ክትከውን ኣለካ። ተረዲኸኒ? ወረቐትካ ተሓደካ። እንድሕር ኣብ ምጥራዝ ትበፅሕ ኮንካ ወረቐትካ ተሓደካ እንድሕር ኮንካ ከዓ ለይቲ ምድሪ መፂኦም ከምዚኦም ንኣልጀርያ፣ ሞሮኮ ካብ ገዞም ኣብ ሃይም ከለና ኣብ ካምፕ ከለና ሓፍ ቢሎም ዝወስድዎም ነበሩ። መዓልትን ግዜን ከማን ኣይንገሮም እዮም። ሓፍ ቢሎም ጥራይ ኔጋቲቭ ከም ተባህሉ ጥራይ ይነግርዎም። መዓስ ከም ዝወስድዎም ግን ኣይንገሩን እዮም። ሓፍ ቢሎም እዮም ዝወስድዎም። እንድሕር እስኻ ናብ ደስ ዝበለካ ንኣፍሪቃ ከይድካ ጌሽካ ናብ ደስ ዝበለካ ሃገር ክትነብር እንተኮይንካ ወረቐት እኮ ኣለካ እስኻ። ተረዲኽኒ? ኢማጂን። ቤናይ ወረቐት ዳ ጌርካ ንስኻ ከይድካ? ስለዚ ንግብፅስ ክጥርዙኻ ይኽእሉን። ኣንቲ እዚ ሰብ እዚ፣ እዚ ሰብ ዝፃወተልኩም ኣሎ። እዚ ሰብ ንግብፂ ቅድሚ ሕጂ ክንደይ ግዜ ድዩ በፂሑ መፂኡ ሚላ ዓርኪ? ኖርማል ሕቶ ኣሎ። 10 ግዜ። ክንደይ ግዜ ኣነ እውን ንብለኩም ኣለና። እዚ ሰብ እዚ ሲ ክጥረዝ እንተኮይኑ ንኤርትራ እዮም ዝጥርዝዎ። ልዕሊ ሓሙሽተ ግዜ ሲ ኣብኡ ሲ ድኳን ኣለዎ ገለ መር ባዕሉ ክስታይ ድብሎ እዩ። እዚ ሓሙሽተ ግዜ ተመላሊሱ እዩ ኣብ ውሽጢ ዓመት። ጽቡቅ ገና ኢና ንፈልጦ። ወረቐት ደይብልካ ካብ ኣውሮጳ፣ ምሽ ወረቐት ደይብልካስ ካብታ ሃገር ከማን ናብ ኣውሮጳ ኣብ ኤውሮጳ ካብዚኣ ዘለኹ ኣነስ ኣብ ጀርመን ድሕር ኣለኹ ንስዊዝ ንሆላንድ ክኸይድ ኣይፍቀደካን ወረቐት ተዘይብልካ ማለት እዩ። ፈልጢ ምሽ ኣየር ግዲ እንታይ ይዛረብ ኣላ? እዚ ኩሉ ፊልሚ እዩ በቃ። ነቲ ሰብ ገለ ከምታ ናይ ዓንተ ወይ ተዛርብና ላታ ፊልሚ ሚላ ዓርከይታ ስኬመር ገለ ገይሮም ዝገብር። እዚኣ ግን በቃ I don't know በቃ ሚላ ዓርኪ ውሑዳት እዮም ሒዞማ ዘለዉ። ንዓይ እኮ ሚሌ በርገድ ንሓመዱ ስያም ኢለ ፖለቲካ ቀደም ይዛረብ ነይረ። ዓቑሮም ኣቕሚጦም ጠቂሞም ጸኒሖም ከሲሶም ንህንደይ ናይ ተኣሽሙ ናይ እዚ እንታይ ድዮም ዝበሃሉ ጠበቃ ስምዐኒ ንስኺ ስምዐኒ ሕጂ እውን ነዚ ብርጌድ ንሓመዱ ንዓኺ ኣይውንነኪ ኣይከሰኪ ኣይፈልጠኪ ናይ ህዝብኺ ትገብሪ 44 ኢሉ ንባል ኣይሲሳቶም እዮም ጠሪዞም ይበልኪ ኣይበልኪ ወላ ሓንቲ ይምላኣልክን እዩ። ንስኺ ብህዝብኺ ትዛረቢ ተኽኢልኪ ነዚኦም ብርጌድ ንሓመዱ ድዮም ደገፍቲ ድዮም ተቃወምቲ ድዮም መንጎ መንጎ ድዮም ዝሃቡኺ ተመስግኒ። ንፈልጠኪ ኢና። ይኽሰሱኺ ኣይኽሰሱኺ ኣብ ገለ ይእትዉኺ ኣይእትዉኺ ዋላ ተዛሪብኪ ኣይተዛሪብኪ ዋላ ሓንቲ ትምሉ ነገር የብልኪ። ምክንያቱ ንስኺ ትግራወይቲ ኢኺ። ናይ ትግራይ ጥራሕ ትውክሊ። ተረዲእካኒ ጓል ኣላ መን ይውፅዋ ብላዕሊ መፂኡ ፀኒሑ ርእየካ ኣለኹ። ንዓስከ ንዓስከ እንተ ረሳሕ ደቓላ ትዛረብ ዲኻ? ንዓ በል ቸክ ገብረካ ላዕሊ ኣይትዛረብን ኢኻ? ፅናሕ ለሚ ቸክ እትወኪ እንደ ጓል ኣላ ዓይነይ ፅንሒ። ኣይትዛረብን ኢኻ? መን ኣውፂዋ? ትዛረብ ዲኻ ኣይትዛረብን ኢኻ? ኣነ ስጋ እዛ ማዕተበይ ኣብዚኣ ኣትየ ተረኺበካ ግን ኮለል ኣይተብለኒ። ስጋ ማዕተበይ ይብለካ ኣለኹ። ፈልጠኩም እየ ኣብዚኣ ዘለኹም ኣድሚን ሽዱሽተ ሰባት ኢኹም። ሽዱሽተ ጥራይ ኢኹም ሰብ ኣድሚን። ሽዱሽተ ጥራይ ኢኹም። ኣብዚኣ ሕጂ ድሪኦኩም ዘለኹ። ኦኬ፣ ፅቡቅ። ምሳይ ግን ፅልእ ክትፈልጥ ኢኻ። ድሓር ኣነ ኣንበሳ ሰይደልካ ነይረ፣ ዓርክኻ ነይረ፣ ገለ ዝበሃል ምሳይ ኣይሰርሕን እዩ። ኣሞ God is love. God is love. Are you put it outside? ስኻ ዲኻ ኣውሪድካያ? ስደደለይ እሞ God is love። ስደደለይ። ስደደለይ። ያ። እንታይ ገይራትካ God is love? እንታይ ገይራትካ? እንታይ ገይራትካ? እስከ መልሰለይ። እንታይ ገይራትካ? God is love ንከባበር እባ። ንከባበር። ፕሊስ። ወላ 10 ግዜ ሳፖርት ግበረኒ፣ ኣብ ገዛይ ማንም ክተውርድን ክተደይብን መሰል የብልካን ብዘይ ፍቓደይ። ኦኬ? ንከባበር። ፕሊስ። ሚሉ፣ ብሰንከይ ከይበኣስኻ ጽጋበይ ብውሽጢ ክድውለልካ እየ። ብውሽጢ ድውለልካ ይብለኒ። ኣነ ክወርደሎም እየ። ኖ፣ ኦረዲ ነጊርኪ፣ ኩሉ ነጊርኪ፣ ሓቂ ዘረባ ሚሊ። ብልቢ እቲ ዝበለኪ ጥራይ ንስኺ ግበርዮ። ተረዲኽኒ? እቲ ትገብርዮ ነበርኪ ቅድሚ ሕጂ ገለ መለ ከይትገድፍዮ፣ ጌም ክተፃወቲ ካልእ ነገራት ግበሪ ገለ መለ። ወዲያ እዚኣ ኢለኪ ሚሊ ማለት እዩ። እወ፣ ኤርትራውያን ከይትፃረፉ በልዋ ኣብኡ ከለኹም። እወ፣ ንሳ በቃ ተሃሪማ ብለ፣ ተሃሪማ ብለ። ጓል ኣሉላ ብኸምኡ እዩ ውፅዋ ድኸውን ከማን። ኣይፈለጠን ጸኒሑ። ጓል ኣሉላ እዚኣ ክነግረኪ፣ እዚኣ ክነግረኪ። እዚኣ ሕጂ ናይ መወዳእታ ናተይ። ኣነ ወርኒንግ ኣይሂብኒ ጓል ኣሉላ። ኤርትራውያን ኣይብፅሑኹን እዮም፣ ኣይትፈልጥዮን ኢኺ። ከም ሰብ መጠን ሳፖርት ገብሩኺ፣ ሳፖርት ከዓኒ፣ ሳፖርት ተቐቢልኪ ትድቅሲ። ኣይተንክፍዮም። ብዝያዳ ሳፖርት ደልዩ ተኾንኪ እውን ብርጌድ ንሓመዱ ይትበሊ፣ ተቃዋማይ ትገበሊ፣ ሻዕብያ ይትበሊ። ጃስት ንነብስኺ መሲልኪ ተኽኢልኪ ተደሊኺ ንትግራይ ሕኾርያ ኣይትሕኾርያ ንዓና ዝምልከት ኣይኮነን። ኣነ ሪያሊቲ ዛረብ ከለኹ ጓል ኣሉላ። ንነብስኺ መሲልኪ ብሰንኪ ሓደ ክልተ ጌመራት ዝሓረቅክዮ እውን ንዓና ክትልክምና ስለ ትኽእሊ፣ ከምኡ ምስ ካልእ ጌመራት ተባእስክዮ። ሕጂ ፎር ኤግዛምፕል ከም በዓል ጋድ ኢዝ ላቭ መፂኦም ሓሪቖም ካልእ ቃል ተዛረብክዮ መፂኦም ከውርድኺ ስለ ዝኽእሉ እንታይ ገድሽኪ? እንታይ ገድሽኪ? ትርእየኒ ኣለኺ ኣነ ማዕረ ክንደይ ሓወይ ንዓይ ጋድ ኢዝ ላቭ ቲክቶክ ዩኒቨርሲቲ ኣንበሳ መዓት እዩ ዝሰደለይ። ግን ኣብ ልዕለኺ ክብሪ ስለ ዘለኒ ኣብ ሓቂ ስለ ዝኣምን ሓቂ ተማጒተ ከኣ ይዛረበኪ ኣለኹ። ሰምዐኒ? ኣነ እውን ነግረክ ኣለኹ። ኒልኪ ጋዲ ዝላፍ መፂ ኣሎ፣ ባዕሉ እውን ክዛረበኪ። He is my big supporter, my big, big, big number one supporter። ሕጂ ጋዲ ዝላፍ ሓወይ። ሮሚላ ዓርከይ ሰላም ድዩ? ክንዲ ሽሕ፣ ሶሪ፣ ኣነ ኖ፣ ኖ፣ ጽቡቕ ኣለኻ፣ ኣብ ገዛኻ እዩ። ኣነ ብኻልእ ኣይኮንኩን። ግን ኣነ ንጓላ ከም ሰብ መጠን ንማንም ሰብ ኣኸብር እየ። ፖለቲካ ብኻልእ ኣነ ኣብታት ኣትየ ክዛረብ ኣይደልን፣ ኣብታት ከኣ የለኹን። ግን ንጓል ኣሉላ ዘውረድኳ ምኽንያት እንታይ መስለካ? ጓል ኣሉላ ከም ሰብ መጠን የኽብረኪ እየ። ኣብ ዝሃለኻ ሃሊኺ ደልዮ ትኣምኒ እመኒ። ተረዲእኽኒ? ግን ሓደ ሕብረተሰብ ክስደት እንከሎ ዕላማ እንከለዎ ተሰዲዱ እምበር ሃገሩ ጸሊኡ ወይ ስድርኡ ጸሊኡ ዝስደት ሰብ የለኒ። ትኽክል። ምናልባት ንሕና መነባብሮና ክንቅይር ኣብቲ ዘለናዮ ዓዲ ዋላ ንዓና ዝጠዓመ ተዘይኮነሲ መነባብሮና ስድራና ክንኣሊ ኢና ወፂና እምበር ፈቲና ኣይኮናን በዚ ባሕሪ ሰጊርና ንሕና ናብዚ ዕላማ ዘለዎ ኢኻ ንባሕሪ ሰግር። ዕላማ ዘለዎ ኢኻ ሓርገፅን ኣንበሳን ኣትማንን ባሕርን ተሳጊሩ ዝኣቱ። ንሓደ ሰብ ግን ብቑስሉ ክትጎድዮ እንከለኺ፣ I have no idea፣ ንስኺ ከም ሰብ መጠን ሕልና ኣለኪ ድዩ? ወይስ ከም ሓፍቲ መጠን ሓዊ የብልክን ድዩ? ወይ ሓፍቲ የብልክን ድዩ? በቲ ባሕሪ ዝሓለፈት ወይ ኣሕዋት ወይ ኣዝማድ የብልክን? ግን ኣናዲዳትኒ እያ። ኣነ ንባዕለይ ስደተኛ ይብለካ ኣለኹ። ኣነ እኮ ኖ፣ ኖ፣ ሕጂ እንታይ፣ ኖ፣ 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 ሓንሳ፣ ጓል ኣሉላ ሓፍተይ፣ ኣነ የኽብረኪ እየ፣ ተረዲኣኒ? ከም ሰብ መጠን ኣነ ማንም፣ ኣነ ትግራዋይ ይብል፣ ኤርትራዊ ይብል፣ ዝሰማዓልኪ ነገር ኣለዎ፣ ተረዲኣኒ? ይቕሬታ። እንታይ ዳ መስለኪ? ኣነ እንታይ ዳ ዝብለኪ? ኩሉ ሰብ ንስኺ፣ ኣብዚ ሶሻል ሜድያ ሰባት ትመፁ ሰባት፣ ቀዳማይ ተነቀፍቲ ኢኹም። ትዛረቦን ተብሎን ክትፈልጡ ኣለኩም። ብንእሽተይ ነገር ክትንቀፊ ትኽእል ኢኺ፣ ብንእሽተይ ነገር ከዓ ክትነዲ ትኽእል ኢኺ። ንሓደ ሰብ ጸሊኻ ንሕብረተሰብ ምለቱ ልኩመሲ፣ እዚ ኣብ ደገ ዘሎ ስደተኛ ገርመኪ፣ ኩሉ ውሽጡ ገይርዎ ዘይዛረበሉ እምበር፣ በጨቕ ተቢሎ ከም ባሕሪ እኮ፣ ከም ማዕበል እኮ ክውሕጠኪ። ተረዲኽን? ንሓደ ሰብ ተንኪፍክን ሕብረተ ሙሉእ ሰብ ከም ጠረፍኪ ትኣምነላ ዲኺ ድያ? እያ ሓቤኒ ተጻሪፈ እንዴ፣ ግን እሳ ጸሪፋትኒ እያ መጀመርያ ክወድኖ። እሞ ንሳ በይና እንድያ ውልቃ ትጸርፊ እምበር ጓል ኣሉላ ሕብረተሰብ ሙሉእ ዘለክን ጸርፊ ነይበልዮ። ጓል ኣሉላ ስምዕኒ እንዶ፣ ኖ፣ ኖ፣ ሓንሳ፣ ሓንሳ፣ ጓል ኣሉላ ሕጂ መልስሉ ንዑ፣ ጓል ኣሉላ በጃ ምስ ህዝቡ ክትዓረቕ ጓል ኣሉላ። ሶሪ፣ ኣነ ሚላ ዓርከይ፣ ኣነ ንዓኻ ክባኣሰካ ወይ ንዓኻ ክባኣሳ ኣይኮንኩን። ኣታ ኣንትፈልጥ ዶ መሓመድ? ወላሂ ዶ ጉዳይ ረጉለካ ሓጃ።